مصحف مسالي معرف 11 كاب فقدي حد كساب فقدي 31 حساوي ميزان أب قدم እግዚአብሔር فنفن إيو قنوع ميزان قنا بهي بلو تعبيت انتمت وردت كآ يمت ጥበብ ግና ምስቶም ትሑታት እያ ነቶም ቁንዓት ንጽህናኦም ይመርሖም ነቶም ጠለምቲ ግና ለግሞም የጥፎም ብመዓልቲ ቁጥዓ ሃብቲ ኣይጠቅምን ጽድቂ ግና ካብ ሞት የናግፍ ንፍጹም ሰብ እቲ ጽድቁ መገዱ ይቕንዓሉ ንረሲእ ግና ረሲእነቱ የውድቆ ነቶም ቅኑዓት ጽድቆም የናግፎም ነቶም ጠለምቲ ግና ክፍኣቶም ይሕዞም ረሲእ እንተሞተ ተስፋኡ ይጠፍእ ትጽቢት ክፍኣት ውን ይጠፍእ ጻድቕ ካብ ጸበባ ይድሕን ረሲእ ድማ ኣብ ክንዳኡ ይኸውን እቲ ግቡዝ ንብጻዩ በኣፉ የጥፍኦ ጻድቃን ግና ሳላ ፍልጠት ይናገፉ ጻድቃን ጽቡቕን ተረኸቡ ከተማ ትሕጎስ ረሲኣን እንተጠፍኡ ኸኣ እልልታ ይኸውን ከተማ ሳላ በረኸት ቅኑዓት ልዕል ትብል በኣፍ ረሲኣን ግና ትግልበጥ እቲ ንብጻዩ ዚንዕቕ ኣእምሮ የብሉን ለባም ግና ስቕ ይብል እና ሓመየ ዚዘውርሲ ምስጢር ይቐልዕ እቲ እሙን ልቢ ዘለዎ ግና ንነገር ይስውሮ ጥበበኛ መምራሕ ኣብ ዘይብሉስ ህዝቢ ይወድቕ ብምብዛሕ መኸርቲ ግና ድሓን ይርከብ ንጓና ዚወሓስ መከራ ይመጾ ውሕስነት ዚጸልእ ግና ህዱእ እዩ ውቅብቲ ሰበይቲ ኽብረት ትረክብ ሓያላት ከኣ ሃብቲ ረኽቡ ርሕሩሕ ሰብ ንነፍሱ ጽቡቕ ይገብረላ ጨካን ግና ንብገዛእ ስጋኡ ይጐድኦ ረሲእ ዘታለሎ እቶት የእቱ ጽድቂ ዚዘርእ ግና እውነተኛ ውሬታ ኣለዎ ጽድቂ ናብ ሕይወት ይመርሕ ንኽፉእ ዚስዕብ ግና ሞት የዳሉ እቶም ጠዋይ ዝልቦም ኣብ እግዚኣብሔር ፉንፉናት እዮም እቶም በመገዶም ፍጹማት ግና ይሐጉስዎ ኢድ ንኢድ እቲ ሕሱም ከይተቐጽዐ ኣይተርፍን ዘርኢ ጻድቃን ግና ኬምልጡ እዮም መልክዐኛ ሰበይቲ ብዘይ ኣእምሮስ ከም ኣብ ኣፍንጫ ሓሰማ እተሰቑረ ቀለቤት ወርቂ እያ ድሌት ጻድቃን ሰናይ ጥራይ እዩ ትጽቢት ረሲኣን ግና መዓት እዩ ገለ ይብትን እሞ ይውሰኸሉ ገለ ኸኣ ብዘይግባእ ይቝጥብ ኣዝዩ ኸኣ ይነዲ ለጋስ ነፍሲ ኣዝያ ትጸግብ እቲ ዘይርዊ ኸኣ ንርእሱ ይረዊ ነቲ እኽሉ ዚዓቁር ሰብ ህዝቢ ይረግሞ በረኸት ግና ኣብ ርእሲ እቲ እኽሉ ዝሸይጥ ይዓስል ሰናይ ዚደሊ ሞገስ ይደሊ እከይ ዝደሊ ግና ክመጾ እዩ ብሃብቱ ዚእመን ይወድቕ ጻድቃን ግና ከም ቆጽሊ ይልምልሙ እቲ ንቤቱ ዚገላብጥሲ ንፋስ ይወርስ ዓሻ ኸኣ ነቲ ጥበበኛ ዝልቡ ባርያኡ ይኸውን ፍረ ጻድቕ ኦም ሕይወት እዩ ጥበበኛ ኸኣ ነፍሳት ይረብሕ እንሆ እቲ ጻድቕሲ ኢዱ ኣብ ምድሪ ይፍደ እቲ ረሲእን ሓጥእን ደኣ ክንደይ ዝገደደ